ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ቀዲማ ጸወታኣ ዘካየደት ብራይተን ንቦርንማውዝ ዓዲማ እያ ተጻዊታ። ብራይተን ድማ ኣብ መበል 3 ደቂቕ ካብ ኢራናዊ ተጻዋታያ ዓሊረዛ ጃሃንባሽ ብእዋኑ እያ መሪሕነት ሒዛ። ናይ ቅድሚ ዕረፍቲ ጸወታ ድማ በዛ እንኮ ሸቶ እዩ ተዛዚሙ። ድሕሪ ዕረፍቲ እውን ኣብ መበል 58 ደቂቕ ካብ ዳንኤል በርን ካልኣይቲ ሸቶ ክትረክብ እኮ እንተኸኣለት ብኣካታዒ መንገዲ እዛ ሸቶ ብቫር ተሰሪዛ እያ። ኣብ መበል 79 ደቂቕ ድማ ብራይተን ካብ ኣውስትራልያዊ ኣሮን ሞይ ሸቶ ብምርካብ ንጸወታ 2-0 ተዓዊታትሉ ወጽያ። ቀዳመይቲ ሸቶ ብራይተን ዘመዝገበ ጆሃንባሽ ድማ ኣብ ፕሪምየር ሊግ ሳልሳይቲ ሸቶ ዘመዝገበ ኢራናዊ ተጻዋታይ ኮይኑ ኣሎ። ድሕሮም ካብ ዝተኻየዱ ጸወታታት ምስ ንዕዘብ ድማ ኣንሸሎቲ ትዕለም ዘላ ኤቨርተን ናብ ኒውካስል ተጓዒዛ 2-1 ተዓዊታ ወጽያ። ንክልቲአን ሸቶታታ ካብ መንእሰይ ኣጥቃዕያ ዶሚኒክ ካልቨርት ሌዊን ክትረኽበን ክኢላ። ኒውካስል ካብ ስዕረት ዘይተናገፋ ሸቶ ካብ ተኸላኸልያ ፋቢያን ሽካር እያ ረኺባታ። በዚ ድማ ኤቨርተን ኣብ ሽዱሽተ ጸወታታት ብዘይ ስዕረት ትጓዓዝ ከም ዘላ ዝፍለጥ ኮይኑ፣ ተርታኣ ድማ ናብ 10ይ ክብ ኣቢላቶ ኣላ። ዝሓለፈ ሓሙስ ንቸልሲ ኣብ ሜዳኣ 2-0 ዝረትዐት ሳውዝሃምፕተን ኣብ ሜዳኣ ንክሪስታል ፓላስ ኣአንጊዳ እያ ገጢማ። ኣብዚ ጸወታ ፓላስ ቅድሚ ዕረፍቲ ካብ ማክስ ሜየር ሸቶ ክትረክብ ክኢላ ነይራ። ይኹን እምበር ብቫር ተራእያ ነታ ሸቶ ዝሃንደሰ ዊልፍረድ ዛሃ ካብ ጸወታ ወጻኢ ብምንባሩ ክትስረዝ እያ ክኢላ። ድሕሪ ዕረፍቲ ድማ ፓላስ ዝረኸብዋ ናጻ ቅላዕ ሰርቢያዊ ሰርጀ ሚሊጆኮቪች ናብ ልዳት ዝለኣኻ ኩዕሶ ተኸላኻሊ ጄምስ ቶምኪንሰን ሸቶ ብምርካብ ንጸወታ ክትመርሖ ክኢላ። ሳውዝሃምፕተን ድማ ካብቲ በዓል ውዕለታ ኮይኑ ዘሎ ዳኒ ኢንገስ ማዕረ ትገብር ሸቶ ብምርካባ ጸወታ ብናይ ሓባር ዓወት 1-1 እዩ ተዛዚሙ። ዋትፎርድ ንኣስቶን ቪላ ዓዲማ እያ ገጢማ። ኣብዚ ሰለስተ ሸቶታት ዝተረኣየሉ ጸወታ ዋትፎርድ ካብ ሓለቓ ጋንታ ትሮይ ዲኒ ሸቶ ብምርካብ ንዕረፍቲ 1-0 መሪሓ ክትወጽእ ክኢላ። ድሕሪ ዕረፍቲ ኣብ ዝቐጸለ ጸወታ ናይ የማን ተኸላኻሊ ዋትፎርድ ኣርዲያብ ማሪባፓ ኣብ 10 ደቂቕ ብዘይመልእ ግዜ ክልተ ሳዕ ብጫ ካርድ ምውሳዱ ካብ ሜዳ ብቐይሕ ካርድ ክባረር እዩ ክኢሉ። ከም ውጽኢቱ ድማ ክለቡ ንልዕሊ 30 ደቓይቕ ብ10 ተጻወትቲ ክትገጥም እያ ክኢላ። ብጎደሎ ክጻወቱ ዝተገደዱ ተጻወትቲ ዋትፎርድ ግን መልከፊ ኣይነበሮምን። ኣብ መበል 67 ደቂቕ ድማ ተኸላኻሊ ኣስቶን ቪላ ዶግላስ ሉዊስ ኣብ ልዕሊ ትሮይ ዲኒ ኣብ ክሊ ሳንዱቕ ፍጹም ቅላዕ በደል ብምፍጻሙ ዋትፎርድ ብሓገዝ ቪድዮ ዳንነት ማለት ቫር ፍጹም ቅላዕ ረኺቦም። ነታ ፍጹም ቅላዕ ሓላፍነት ዝወሰደላ ትሮይ ዲኒ ድማ ናብ ሸቶ ብምልዋጡ ንውጽኢት ናብ 2-0 ክብ ኣበሎ። ድሕሪ 4 ደቂቕ ድማ ዋትፎርድ ካብ ስማዒላ ሳር ሳልሰይቲ ሸቶ ብምርካባ ጸወታ ብዓወት ዋትፎርድ 3-0 ተዛዚሙ። ኣጥቃዒ ዋትፎርድ ትሮይ ዲኒ ድማ ኣብ ዝሓለፈ ሰለስተ ጸወታታት ሰለስተ ሸቶታት ብምምርካት ፍሉይ ክደምቕ ክኢሉ ኣሎ። ድሒሩ ኣብ ዝተኻየደ ጸወታታት ቶተንሃም ናብ ሜዳ ኖርዊች ከይዳ ጸወታኣ ኣሰላሲላ። ኣብዚ ቶተንሃም ካብ ኖርዊች ከቢድ ተጻብኦ ዘጋጠማ ጸወታ፣ ኖርዊች ብጉድለት ተኸላኻሊ ቶተንሃም ጆዋን ፎይ ዝረኸበታ ዕድል ኣከፋፋሊያ ማርኮ ቭራኒች ሸቶ ብምምዝጋብ ንክለቡ መሪሕነት ከትሕዛ እዩ ተራእዩ። ኖርዊች ደጊማ ብመንገዲ ቲሞ ፑኪ ሸቶ ረኺባ ንውጽኢት ናብ 2-0 ከተዕርጎ ክኢላ እኳ እንተነበረት፣ እታ ሸቶ ግን ብቫር ተራእያ ቲሞ ፑኪ ካብ ጸወታ ወጻኢ ብምንባሩ ክትስረዝ እያ ክኢላ። ጸወታ ድማ ብመሪሕነት ኖርዊች ንዕረፍቲ ኣምሪሑ። ድሕሪ ዕረፍቲ ጆዜ ሞሪኖ ጸወታ ናብ ረብሕኡ ንምቕያር ክልተ ቅያር ብምግባር ንጃን ቬርቶንገንን ፎይዝን ብምውጻእ ንዳቪድሰን ሳንቸዝ ምስ ሉካስ ሞራ ከእትዎም እዩ ተራእዩ። ኣብ መበል 55 ደቂቕ ድማ ቶተንሃም ዝረኸብዋ ናጻ ቅላዕ ክሪስቲያን ኤሪክሰን ብልጽቲ ሸቶ ብምምዝጋብ ንክለቡ ከመዓራርያ ክኢሉ። ድሕሪ 5 ደቂቕ ድማ ተኸላኻላይ ቶተንሃም ሰርጄ ኣውሬር ብጌጋ ናብ ገዛእ ልዳቱ ሸቶ ብምምዝጋቡ ንኖርዊች መሪሕነት ከትሕዛ ክኢሉ። ኣብ መወዳእታ 10 ደቂቕ ተጻወትቲ ቶተንሃም ሸቶ ንምርካብ ንጸወታ ምሉእ ብምሉእ ክዕብልልዎ እዮም ተራእዮም። ከም ውጽኢቱ ድማ ኣብ መበል 83 ደቂቕ ሃሪ ኬን ኣብ ክሊ ልዳት ኖርዊች ተሓንኪሉ ብምውዳቑ ቶተንሃም ፍጹም ቅላዕ ረኺባ። ኬን ድማ ነታ ፍጹም ቅላዕ ሓላፍነት ወሲዱ ብምህራም ሸቶ ብምቕያር ንጸወታ ናብ ማዕረ 2-2 ቀይሩ። ምዱብ ግዜ ብምእካሉ ድማ እዘን ክልተ ክለባት ነጥቢ ተማቒለን ክወጻ እየን ክኢለን። ኣብ ተመሳሳሊ ሰዓት ዝገጠማ ክለባት ዌስትሃምን ሌስተር ሲቲን እየን። ኣብዚ ጸወታ ዓላሚ ክለብ ሌስተር ሲቲ ብሬንዳን ሮጀርስ ንሸሞንተ ቀወምቲ ተጻወቱ ዘዕረፈሉ ጸወታ፣ ተጻዋታይ ሌስተር ሲቲ ኬሌቺ ኢናያቾ ኣብ መበል 12 ደቂቕ ኣብ ክሊ ልዳት ዌስትሃም ብፋቢያንስኪ ተሓንኪሉ ብምውዳቑ ሌስተር ፍጹም ቅላዕ ክትረክብ እያ ክኢላ። ነታ ፍጹም ቅላዕ ድማ ዲማሪ ግሬይ ሓላፍነት ወሲዱ ዝሃረማ ሓላው ልዳት ፋቢያንስኪ ከድሕና እዩ ክኢሉ። ይኹን እምበር ሌስተር ኣብ መበል 41 ደቂቕ ኣዮዝ ፔረዝ ዝኸሸና ኩዕሾ ኢናቾ ናብ ሸቶ ብምልዋጡ 1-0 ክትመርሕ ክኢላ። ዌስትሃም ብወገኖም ዕረፍቲ ኣብ ኣጋ ምካሉ ብመንገዲ ፓብሎ ፎርናልስ ሸቶ ብምርካቦም ንዕረፍቲ ማዕረ 1-1 ኣምሪሖም። ድሕሪ ዕረፍቲ ድማ ሌስተር ሲቲ ካብ ዲማሪ ግሬይ ተዕውቶም ሸቶ ብምርካቦም ንፀወታ 2-1 ክዕወቱሉ ክኢሎም። ኣብ መወዳእታ ዝተኻየደ ፀወታ ኣብ መንጎ በርንሌይን ማን ዩናይትድን ነይሩ። ሾልሻር ኣብ ፀወታ ንኣካፋሊኡ ስኮት ማክቶሚናይ ብማህረምቲ ምኽሳሩ ኣቐዲሙ ተሓቢሩ ምንባሩን ንፖል ፖግባ ድማ ኣብዛ ናይ ሎም ፀወታ ብዘይምጥርናፉ ንደገፍቲ ማን ዩናይትድ ዘሻቐለ ፍጻመ እዩ ነይሩ። ፀወታ ድማ ኣብ መጀመርያ ዝሑልን ኣሰልቻውን እዩ ነይሩ። ይኹን እምበር እዘን ክለባት ሓሓሊፈን ንሸቶ ዝኾነ ዕድላት ክፈጥራ እየን ተራእየን። ማን ዩናይትድ ብመንገዲ ራሽፎርድ ዝፈተነታ ልዳት ተጎዝጊዛ ዝወፀት ሓደገኛ ድል ነታ ክለብ መሪሕነት ከተትሕዛ ትኽእል ዕድል እያ ኣምሊጣታ። ኣብ መበል 44 ደቂቕ ድማ ተጻዋታይ ማን ዩናይትድ ኣንድሪያስ ፔሬራ ብጉድለት ተኸላኻሊ በርንሌይ ቴይለር ዝረኸባ ኩዕሶ ንማርሻል ዘቐበሎ እሞ ማርሻል ናብ ሸቶ ብምልዋጥ ንክለቡ መሪሕነት ኣትሓዛ። ፀወታ ድማ 1-0 እዩ ንዕረፍቲ ኣምሪሑ። ድሕሪ ዕረፍቲ ኣብ መበል 50 ደቂቕ ኣንቶኒ ማርሻል ምስ ተኸላኻላይ በርንሌይ ተጋጭዩ ዝረኸባ ዕድል ናብ ሸቶ እኳ እንተለወጣ ማእከላይ ዳኛ ማይክ ዲን ግን ፋውል ብምባል ነታ ሸቶ ሰሪዝዋ እዩ። ኣብ መበል 69 ደቂቕ ተጻዋታይ በርንሊ ብራድስሊ ካብ ክሊ ሳንዱቕ ፍጹም ቅላዕ ወጻኢ ዝሃረማ ተራር ኩዕሶ ሓላው ልዳት ዴቪድ ደህያ ብዝነኣድ ብቕዓት ከድሕን ኣይተራእዩ። ጸኒሖምን በርንሊ ኣብ ክሊ ልዳት ማን ዩናይትድ ዝረኸብዋ ናጻ ቅላዕ ጉን ስሞንስ እንዳሃረማ ልዒላ ክትወጽእ እያ ተራእያ። ምድብ ግዜ ኣኺሉ ዝጠፍአ 5 ደቂቕ ኣብ ዝተወሰኸሉ ድማ ማን ዩናይትድ ኣብ ውዱእ ግዜ ብመልሲ መጥቃዕቲ ካብ ራሽፎርድ ብዝረኸበታ ሸቶ ንፀወታ 2-0 ብምዕዋት ንተርታ ናብ ሓምሻይ ደረጃ ክብ ኣቢላቶላ። ሻምፒዮን ዓለም ምዃና ዝገልጽ መለለዪ ኣብ ማልያ ወድያ ተጻወተት መራሒት ፕሪምየር ሊግ ዓዲ እንግሊዝ ሊቨርፑል ኣንጻር ወልብስ ናይዚ ዓመት ናይ መወዳእታ ናይ ኣንፊልድ ጸወታ ኣካይዳ 1-0 ተዓዊታ ወፅያ። ንናይ ዝሓለፈ ዓመት ዕውቲ ፕሪምየር ሊግ ማንቸስተር ሲቲ ካብ ድሕሪት ተበጊሳ 2-0 ዘሰነፈታ ወልብስ ኣብዚ ጸወታ ንሊቨርፑል ከም እትፍትና ብኣግኡ ርጉጽ እዩ ነይሩ። ዝበለጸ ኣሰልጣኒ ዓለምና ዮርገን ክሎፕ ብልሙድ ስልቲ ጸወትኡ ክጻወት እንከሎ ካብ ብዙሓት ኣድናቖት ኣትሪፉ ዘሎ ፖርቱጋላዊ ዓላሚ ወልብስ ኑኖ ስፒሪቶ ሳንቶ ብወገኑ ሓሙሽተ ተጻወትቲ ኣብ ማእከል ሜዳ ብምኽታት እዩ ንሓደገኛነት ሊቨርፑል ደው ከብል ይፈቲኑ። ኣብቲ ጸወታ ቪድዮ ቴክኖሎጂ ማለት ቫር ወሳኒ ኣብ ዝነበረሉ ቅድሚ ዕረፍቲ ብመጠኑ ዓብላሊት ዝነበረት ሊቨርፑል ብዝጸደቐት ሸቶ እንኮ ሳዲዮ ማኔ ተሓጊዛ 1-0 መሪሓ ንዕረፍቲ ኣወፅያ። ወልብስ ከይደንጎየት ተመዓራርያ እኳ እንተረኸበት ኣብ ምስራዕ ናይታ ሸቶ ግን ጉምቦ ኢድ ተጻዋታይ ጆኒ ካብ ጸወታ ወጻኢ ምንባራ ቪድዮ ስለተረጋገጸ ክትስረዝ እያ ክኢላ። ድሕሪ ዕረፍቲ ኒኖ ሳንቶ ንኣዳማ ትራኦረን ንሜክሲካዊ ኣጥቃዒ ራውል ጊመነዝን ንሜዳ ብምኽታት ጋንቱ ብምሉእ ንምጥቃዕ ዘድሃበ ጸወታ ክጻወት እዩ ገይሩ። ከም ውጽኢቱ ድማ ንሊቨርፑል ብምጽቃጥ ሓይሊ ጋንቱ ከርኢ ይኽኢሉ። እንተኾነ ንልዳት ኣሊሰን ቤከር ዝሓለፈት ኩዕሶ ግን ኣይነበረትን። በዚ ድማ ሊቨርፑል ነዛ ዓመት ብምቁር ዓወት ክትዛዝማ ክኢላ ኣላ። ኣብ ናይ ትማሊ ሰንበት ጸወታታት ኣቐዲመን ጸወተአን ዘሰላሰላ ለንደናውያን ክለባት ኣርሰናልን ቸልሲን እየን ነይረን። ብክልተ ተጻወትተን ዝነበሩ ተመክሮ ዝወሓዶም ኣሰልጠንቲ ዝእለያ ዘለዋ ዘን ጋንታታት ኣብ ሜዳ ኤሚሬትስ ጸወተአን ከካይዳ እንከለዋ ብዓቕሊ ተጸቢያ ተጻወተት ቸልሲ 2-1 ብምዕዋት ካብ ሜዳ ወጻኢ ከም ዝብርሃ ኣመስኪራ ኣላ። ኣብዚ ኦዚል ናብ ብቕዓቱ ይምለስ ምህላው ዘርኣየሉ ጸወታ ብወገን ኣርሰናል ኦባሜያንግ መሪሕነት ከትሕዛ እንከሎ ንቸልሲ ድማ ተቐይሩ ዝኣተወ ኢጣልያዊ ጆርጂኖ መንእሰይ ኣጥቃዒ ቶሚ ኣብርሃምን እዮም ኣመዝጊቦመን። ሓድሽ ኣሰልጣኒ ኣርሰናል ሚኬል ኣርቴታ ኣብ ፈላሚ ኣብ ሜድኡ ዘካየዶ ጸወታ ስዕረት ከመዝግብ እንከሎ ኣርሰናል ኣብ ሜዳ ንኣርባዕተ ተኸታተልቲ ጸወታ ክትሰዓር ኣብ ታሪኻ ድሕሪ 1959 ንፈለማ ግዜ እዩ። ብሓፈሻ ኣርቴታ ኣብ ቀዳማይ ጸወትኡ ማዕረ ብምፍልላዩ ዓወት ኣየመዝገብን ዘሎ። ብተደጋጋሚ ግዜ ነጥቢ ምጥፋኣ ካብ ውድድር ንዋንጫ ምእላያ ዝተኣመነት ሻምፒዮን ዝሓለፈ ዓመት ማንቸስተር ሲቲ ኣብ ኢትሓድ ምስታ ኣብዚ ዓመት ካብ ሜዳ ወፅያ ተሳዒራ ዘይትፈልጥ ሸፊልድ ዩናይትድ ተጻዊታ። 2-0 ብምዕዋት ድማ ነዚ ዓመት ብዓወት ክዛዝማ በቒዓ ኣላ። ኬቨን ዴ ብሩይነ ሓንቲ ሸቶ ከመዝግብ እንከሎ ነታ ዝተረፈት ሸቶ እቲ ዝበለጸ ኣጥቃዓይ ፕሪምየር ሊግ ናይ ዝሓለፈት ዕቁድ ተሰሚዩ ዘሎ ሰርጂዮ ኣጉዌሮ ድማ ከሺኑ ንጋንትኡ ህያብ ሓድሽ ዓመት ኣበርኪትላ ኣሎ። እዚ ዓወት መበል 100 ዓወት ፕሪምየር ሊግ ፔፕ ጓርዲዮላ ኮይኑ እውን ተሰኒዱ ኣሎ። ፖርቱጋላውያን ክልተ ሮናልዶ ንሽልማት ብሉጽ ተጻዋታይ ግሎብ ሶከር 2019 ተዓዊቶምላ። እቲ ቀንዲ ሮናልዶ ክሪስቲያኖ ንራብዓይ ተኸታታሊ እዋን ዝበለጸ ተጻዋታይ ክስመ እንከሎ፣ እቲ ሓድሽ ሮናልዶ ተሰሚዩ ዘሎ ሓድሽ ኣባል ኣትሌቲኮ ማድሪድ ዦኦ ፌሊክስ ድማ ናይዚ ዓመት ሓድሽ ካብ ትጽቢት ወጻኢ ዝበለጸ ተጻዋታይ እትወሃብ ስልማት ኣቲርዋ። ኣብ 2019 39 ሸቶታት ዘመዝገበ ሮናልዶ ምስ ክለቡን ሃገሩን ጽዋእ ከልዕል ምኽኣሉ ኣይርሳዕን። ለንደናዊት ክለብ ዌስትሃም ንዓላሚኣ ማኑኤል ፔሌግሪኒ ከም ዘባረረቶ ተገሊጹ። እዛ ለንደናዊት ክለብ ኣብ ዝሓለፈ 2 ዓመታት ኣብ ምስግጋር ተጻወትቲ ብዙሕ ባጀት ብምፍሳስን ከም ትምኒታ ድማ ተወዳዳሪት ክለብ ክትሃንጽ ከም ተሸገረት ይዝከር። ዌስትሃም ሎሚ ዓመት ኣብ ዘካየደቶ 19 ናይ ሊግ ጸወታ ኣብ ሓሙሽተ ጥራይ ምዕዋታ ዝፍለጥ ኮይኑ፣ ኣብ መበል 17 ተርታ ተቐሚጣ ኣፈፌት ምምላስ ሒዛ ምህላዋ ሰሌዳታት ፕሪምየር ሊግ ይሕብሩ። ብዘይካዚ ኣብ ዝሓለፈ ትሽዓተ ጸወታታት ኣብ ሸውዓተ ክትዕወት ምጽጋማ ይፍለጥ። ብዘይካዚ ኣብ ውድድራት ካራባኦ ካፕ ካብ ብወርሒ መስከረም ብክለብ ኦክስፎርድ ናይ 4-0 ስዕረት ኣመዝጊባ ምግላፋ ይዝከር። ኣቦ መንበር እታ ክለብ ዴቪድ ሱሊቫን ነዚ ፍጻሜ ኣመልኪቱ፣ ብርግጽ ዘየሐጉስ ነገር እዩ። መንገዲ ክለብና ጽቡቕ ብዘይምህላዉ ድማ ኣብዚ ውሳኔ ክንበጽሕ ክኢልና ክብል ማኑኤል ዓቢ ሰብ እዩ ክብል ገሊጽዎ። ኣከፋፋሊ ባርሴሎና ዝኾነ ተወላዲ ቺለ ኣርቱሮ ቪዳል ምስ ክለቡ ባርሴሎና ብጉዳይ መቑሽሽ ኣብ ምስሕሓብ ከም ዝኣተወ ይግለጽ ኣሎ። ናይ ልደት ዕረፍቲ ናብ ሃገሩ ተጓዒዙ ዘሎ ቪዳል ካብ ክለቡ 1.7 ሚልዮን ናይ ዝሓለፈ ዓመት መቑሽሽ ክቕበል እንከሎ፣ ግቡኡ ግን 4.1 ሚልዮን እዩ ኢሉ ስለ ዝኣምን፣ ንዝተረፈ 2.4 ሚልዮን ንምርካብ ጋንቱ ኣብ ቤት ፍርዲ ክኸሳ እዩ ወሲኑ። ቪዳል ብዛዕባ እዚ ጠበቓን ወኪልን ኣለዉ፣ ንዓይ ዝውክል ኣይኮነን፣ ግን ገንዘብ ክጠፍኣካ ከሎ ፍትሓዊ ኮይኑ ኣይስማዓንን እዩ ክብል እንከሎ፣ ክለቡ ባርሴሎና ብወገና ኣብ ታሪኽና ፍሉይ ክስተት እዩ። ሕሳብካ ተቐቢልካ፣ ምናልባት ሕጊ ዘይተኸብረ ኮይኑ ተሰሚዕካ፣ ጌጋ ኣጋጢሙ ከይከውን ብትሕትና ከይሓተትካ ን6 ወርሒ ጸኒሕካ። ሽዑ ሓንቲ ጋንታ ትደልየካ ምህላዋ ብዝሰማዕካ፣ ድሕሪ 24 ሰዓት ብዛዕባ እቲ ሕሳብ ክትዛረብ ክትብል ቪዳል ንዝተዋህቦ ክፍሊት ብዘይ ዝኾነ ጸገም ምቕባሉን ጠንቂ ክሱ ድማ እንታይ ምዃኑ ከም ዘይትፈልጥን ንቤት ፍርዲ ላሊጋ ሓበሬታ ጽሒፋ ኣላ። ኣብ መስመር ምክፍፋል ባርሳ ብዘሎ ውድድር ዝኣክል ግዜ ከም ዘይተዋህቦ ዝኣምን ቪዳል ብክለባት ኢንተር ሚላንን ጁቬንቱስን ይድለ ምህላዉ እዩ ዝግለጽ። ብከተመዝግቦ ዝጸንሐት ሕማቕ ውጽኢት ተገዲዳ ንኣሰልጣኒኣ ማኑኤል ፔሌግሪኒ ዝሰጎገት ለንደናዊት ክለብ ዌስትሃም ዩናይትድ ንናይ ቅድም ኣሰልጣኒ ማንቸስተር ዩናይትድን ኤቨርተንን ዝነበረ ስኮትላንዳዊ ዴቪድ ሞየስ ዳግማይ ከም ዝቖጸረቶ ብወግዒ ኣፍሊጣ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።